ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሻምፒዮን ኣትሌቲክስ ዓለም 10 ኤርትራውያን ይሳተፉ ምህላዎም ምግላጹ፣ ዶክተር ቴድሮስ ኣድሓኖም ፍሉይ ክብሪ ምርካቡ፣ ፕሬዚደንት ሶማል እቶም ኣብ ኤርትራ ዝርከቡ ወተሃደራት ሶማል ክመጹ ምዃኖም ሕጂ እውን ምዝራቡ፣ ኣብ ሽወደን ንሕልፈት ዝተፈረደ ናይ ቀደም በዓል ስልጣን ኣብያተ ማእሰርቲ ኢራን ዘቃልሐ ሓበሬታን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ካብ ሎሚ ጀሚሩ ኣብ ሕቡራት መንግስታት ኣሜሪካ ከተማ ኦሪጎን ኣብ ዝካየድ መበል 18 ሻምፒዮን ኣትሌቲክስ ዓለም ሸውዓተ ደቂ ተባዕትዮን ሰለስተ ደቂ ኣንስትዮን ኤርትራውያን ይሳተፉ ኣለዉ። ኣብቲ ካብ ሎሚ 15 ሓምለ ጀሚሩ ክሳብ 24 ሓምለ ዝካየድ ድሕሪ ውድድራት ኦሎምፒክ ብኻልኣይ ደረጃ ዝስራዕ ሻምፒዮን ኣትሌቲክስ ዓለም፣ ኤርትራውያን ኣትሌታት ብኣሰልጠንቲ ሊቪንግስቶን ኣብርሃምን በርሀ ኣስጎዶምን ተመሪሖም እዮም ውድድሮም ከካይዱ። መጀመርታ ወርሒ ሚያዝያ 2022 ኣብ ደቡብ ኮርያ ኣብ ዝተኻየደ ውድድር ማራቶን ዳጉ 2022 ንውድድራ ብ2 ሰዓትን 21 ደቂቕን 25 ካልኢትን ቀዳመይቲ ብምዃን ዝዛዘመት ናዝሬት ወልዱ ኣብ ዝሃበቶ መግለጺ፣ ንሻምፒዮን ዓለም ብጽቡቕ ተዳልያ ከም ዘላ ሓቢራ። ናዝሬት ወልዱ ኣብ ወርሒ ሚያዝያ ኣብ ደቡብ ኮርያ ኣብ ዘካየደቶ ውድድር ሰለስተ ክብረ ወሰናት ከም ዘመሓየሸት ዝዝከር እዩ። እታ ኣትሌት ኣብ ደቡብ ኮርያ ዘመዝገበቶ ሰዓት ኣቐዲማ ሒዛቶ ዝነበረት ናይ ውልቃ ግዜ፣ ናይ ኤርትራ ብደቂ ኣንስትዮ ተመዝጊቡ ዝጸንሐ ሰዓት፣ ከምኡ ድማ ኣብ ቅድሚ ሕጂ ብኬንያዊት ማርገሪት ኣጋይ ተመዝጊቡ ዝነበረ ሰዓት ብምሕያሻ ክብረ ወሰናት ሒዛ። እቲ ኣብ ደቡብ ኮርያ ዘመዝገበቶ ሰዓት ኣብ ሻምፒዮን ዓለም ክትዕቀቦ ተኽእሎ እንተሃልዩ ኣብ ዝተሓተተሉ እዋን ድማ ፍልልይ ኣለዎ፣ ኣብቲ ናይ ማራቶን ዳጉ ኣቀላጥፍቲ ስለ ዝነበራና እቲ ውድድር ንሰዓት ንምምሕያሽ እዩ ነይሩ። ኣብዚ ግና ኩሉ ተቐዳዳማይ ንመዳልያ ስለ ዝወዳደር ተሓላሊኻ ዝኸይድ ውድድር እዩ። ኣነ ኸኣ መዳልያ ንምምጻእ እየ ክጻወት ኢላ ኣላ። ኣብዚ ናይ ሎሚ ዓመት ሻምፒዮን ኣትሌቲክስ ዓለም 10 ኤርትራውያን ኣትሌታት እዮም ዝወዳደሩ ዘለዉ። ናዝሬት ወልዱ፣ ራሄል ዳንኤል፣ ዶልሺ ተስፋይ፣ ጎይትኦም ክፍለ፣ እዝቅኤል ተወልደ፣ ፊልሞን ዓንደ፣ ሃብቶም ሳሙኤል፣ የማነ ሃይለስላሰን መርሃዊ መብራህቱን እዮም ክሳተፉ። ኣብ ውድድር 3000 ሜትሮ መሰናኽል ኣትሌት የማነ ክሳተፍ ኮይኑ፣ ኣትሌት ራሄል ዳንኤል ኣብ ናይ 5000 ከምኡ ድማ 10,000 ሜትሮ ጉያ፣ ዶልሺ ተስፋይ ኣብ 10,000 ሜትሮ፣ መርሃዊ መብራህቱ ኣብ 5000፣ ሃብቶም ሳሙኤል ከኣ ኣብ 10,000 ሜትሮ ክወዳደሩ እዮም። ጎይትኦም ክፍለ፣ እዝቅኤል ተወልደ፣ ዑቕበ ክብሮም፣ ፊልሞን ዓንደን ኣርባዕቲኦም ኣብ ማራቶን ክወዳደሩ እዮም። ጎይትኦም ክፍለን እዝቅኤል ተወልደን ዝበለጸ ኣብ ማራቶን ዘመዝገብዎ ግዜ ማዕረ 2 ሰዓትን 7 ደቂቕን 25 ካልኢትን ሒዞም ኣለዉ። ኣብ ቀረባ እዋን ናብ ኤርትራ ዑደት ኣካይዱ ዝነበረ፣ ኣብዚ እዋን ድማ ኣብ ኬንያ ዑደት ዘካይድ ዘሎ ፕሬዚደንት ሶማል ሓሰን ሼክ ማሕሙድ፣ እቶም ኣብ ኤርትራ ዝሰልጥኑ ዘለዉ ወተሃደራት ሶማል ናብ ሃገሮም ክምለሱ ምዃኖም ኣፍሊጡ ክትብል ማዕከን ዜና ኣጃንስ ፍራንስ ፕረስ ሓቢራ። ከም ዝዝከር፣ ናይ ቀደም ፕሬዚደንት ሶማል ዓብዱላሂ መሓመድ ፈርማጆ ብጉዳይ እዞም ሕጂ ኣብ ኤርትራ ብኣካል ተራእዮም ዘለዉ ሰራዊት ኣብ ልዕሊ መንግስቱ ህዝባዊ ሰልፍታት ተቓውሞን ነቐፌታን ኣለዓዒሉ ነይሩ እዩ። እቲ ናይ ሕጂ ፕሬዚደንት ሓሰን ሼክ ማሕሙድ ዝርከብዎም ብዙሓት ተቓወምቲ ድማ ነቲ ናይ ሽዑ ፕሬዚደንት ኩነታት ናይቶም ናብ ኤርትራ ዝተላእኩ ወተሃደራት ሶማል መብርሂ ክህብ እዮም ክሓቱ ዝጸንሑ። ፕሬዚደንት ሓሰን ሼክ ማሕሙድ ግና ናብ ስልጣን ድሕሪ ምምጽኡ ኣብ ቀረባ እዋን ናብ ኤርትራ ኣብ ዘካየዶ ዑደት ነቶም ኣብ ኤርትራ ዝስልጥኑ ዘለዉ ወተሃደራት ከም ዘዘራረቦም ክግለጽ እንከሎ፣ ወለዲ ብዛዕባ ኩነታት ደቆም ክፈልጡ ምስ ዘይክእሉ ዝስምዖም ቃንዛ ይርድኣኒ እዩ ድሕሪ ምባል፣ እቶም ወተሃደራት ናብ ሶማል ክምለሱ ቃል ከም ዝኣተወ ማዕከን ዜና ኣጃንስ ፍራንስ ፕረስ ጽሒፋ ኣላ። እዚ ይኹን እምበር፣ እቲ ፕሬዚደንት እዞም ኣብ ኤርትራ ዘለዉ ወተሃደራት ሶማል መዓስ እዮም ናብ ሶማል ክምለሱ ዝኾነ ፍሉጥ ዕለት ከም ዘይጠቐሰ እውን ተገሊጹ ኣሎ። እቶም ኣብ ኤርትራ ንኣስታት 3 ዓመታት ዝጸንሑ ወተሃደራት ሶማል ታዕሊሞም ካብ ዝዛዝሙ ሓደ ዓመት እኳ እንተቑጸሩ፣ እቲ ፕሬዚደንት ሶማል ነበር ፎርማጆ ግና እቲ ዝተሳዕረሉ ድሒሩ ኣብ ሶማል ዝተኻየደ ምርጫ ኣባላት ባይቶ ከይዕንቀፍ ተስፋ ብምግባር እዩ እቶም ወተሃደራት ሽዑ ኣብ ኤርትራ ክጸንሑ ከም ዝኣዘዘ ተገሊጹ ዝነበረ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ መላእ ዓለም ንዝርከባ ነርስታትን መሕረስትን ንዝለዓለ ደረጃ ንምዕባይ ብዝገበሮ ርኡይ ኣበርክቶ በቲ ኣብ ስኮትላንድ ዓባይ ብሪጣንያ ዝርከብ ኤደንብራ ዩኒቨርሲቲ ናይ ክብሪ ማዕረግ ዶክተሬት ተዋሂቡ። ዶክተር ቴድሮስ ኣድሓኖም ኣብ ታሪኻዊ ኣዳራሽ ማክ ኢዋን ናይቲ ዩኒቨርሲቲ ከም ኣካል ናይቲ ንተምሃሮ መጽናዕቲ ነርሲን ዝተኻየደ ስነ ስርዓት ምረቓ እዩ ናይ ክብሪ ዲግሪኡ ተቐቢሉ። ዶክተር ቴድሮስ ኣድሓኖም ኣብ ሓምለ 2017 ከም ዋና ዳይሬክተር ውድብ ጥዕና ዓለም ዝተመርጸ ኮይኑ፣ ኣብ ግንቦት 2022 ድማ ኣብ መበል 75 ጉባኤ ውድብ ጥዕና ዓለም ዳግማይ ንኻልኣይ ግዜ እዩ ተመሪጹ። ከም ዝፍለጥ፣ ዶክተር ቴድሮስ ኣድሓኖም ነዚ ናይ ውድብ ጥዕና ዓለም መሪሕነት ዝሓዘ ናይ መጀመርታ ኣፍሪቃዊ እዩ። እቲ ዩኒቨርሲቲ ኣብ ዕላዊ መርበብ ሓበሬትኡ ኣስፊርዎ ከም ዘሎ ኸኣ፣ ለበዳ ኮሮና 19 ኣዕናዊ ጽልዋ እኳ እንተሃለዎ፣ ዶክተር ቴድሮስ ኣድሓኖም ንንጥፈታትን ኣበርክቶን ነርስታትን መሕረስትን ዘጋጥምን ብድሆታትን ኩነታትን ኣጉሊሑ እዩ። ኣብ ትሕቲ መሪሕነቱ ኸኣ ዓመተ 2020 ዓመተ ነርስታትን መሕረስትን ክብል ጠቒስዋ እዩ ብምባል ንኣዱ ንኣበርክቶ ዶክተር ቴድሮስ ኣድሓኖም ጠቒሱ ኣሎ። ኣብቲ ስነ ስርዓት ድማ እቲ ነዚ ክብሪ በቒዑ ዘሎ ዶክተር ቴድሮስ ኣድሓኖም ኣብ ዘስምዖ ቃል፣ ነዚ ናይ ክብሪ ዲግሪ ካብ ዩኒቨርሲቲ ኤደንበራ ምቕባለይ ክብሪ ይስምዓኒ። ነዚ ድማ ብስም ኣብ መላእ ዓለም ዝርከቡ ነርስታትን መሕረስትን ካልኦት ሰብ ሞያ ጥዕናን እየ ዝገብሮ ዘለኹ። ንሳቶም ድማ መዓልታዊ ብዘይተገለባውነት ህይወት ንምፍዋስ ንምድሓንን ዝሰርሑ እዮም። ኣብ ለበዳ ኮሮና 19 ንብዙሓት ዘጋጠሞም ጠለባትን ሓደጋታትን እናዓበየ እዩ መጺኡ። እዚ እናሃለወ ግና ነርስታትን ካልኦት ሰራሕተኛታት ጥዕናን ኣብ ቅድመ ግንባር ለበዳ ኮሮና ቦታኦም ሒዞም እዮም። ልክዕ ከምቲ ንዓና ዝከናኸኑና፣ ንሕና እውን ሰብ ሞያ ጥዕና ተርኦም ብኣድማዕነትን ብዘይ ስግኣትን ንኽፍጽሙ፣ ንምሕላው፣ ንምክልኻል፣ ንምስልጣንን ንምዕጣቕን ዝከኣለና ኩሉ ክንገብር ኣለና ክብል እዩ ዶክተር ቴድሮስ ኣድሓኖም በቲ ዝተዋህቦ ክብሪ ዝተሰምዖ ሓጎስ ዝገለጸ። ኣብ ሃገር ኢራን እንከሎ ዝነበሮ ስልጣን ተጠቂሙ ኣብ ዓመተ 1988 ኣብ ልዕሊ እሱራት ጃምላዊ ቅትለት ዝፈጸመ ኑሪ ዝበሃል ውልቀ ሰብ ብሓንቲ ኣብ ስቶክሆልም ሽወደን እትርከብ ቤት ፍርዲ ንሕልፈት ተፈሪዱ። እዚ ወዲ 60 ዓመት ዝኾነ ኢራናዊ ኣብ ዓመተ 2019 ኣብ መዓርፎ ነፈርቲ ስቶክሆልም ኣብ ትሕቲ ቀይዲ ዝኣተወ ኮይኑ፣ ኣብ ልዕሊኡ ድማ ብተቃወምቲ መንግስቲ ኢራን ክሲ ተኸፊቱ መርመራ ክግበር እዩ ጸኒሑ። ድሕሪ ዝተገብረ መርመራ ከኣ እቲ ኑሪ ዝበሃል ኢራናዊ በዓል ስልጣን ነበር ኣብ ሃገሩ ኣብ ዝተፈላለዩ ቤት ማእሰርታት ብጃምላ ኣስታት 5000 እሱራት ከም ዝቐተለ፣ እዚ ከኣ ብትእዛዝ ላዕለዋይ መራሒ ኢራን ኣያቶላህ ኹመይኒ ከም ዝነበረ ተገሊጹ እዩ ንሕልፈት ተፈሪዱ ዘሎ። እዚ መስርሕ ፍርዲ ከኣ ነቲ ኢራናዊ በዓል ስልጣን ነበር ቀዳማይ በቲ ናይ 1988 ቅትለት እሱራት ዝተፈረደ በዓል ስልጣን ገይርዎ ኣሎ። እዚ ተፈሪዱ ዘሎ ኑሪ ዝበሃል በዓል ስልጣን ግና ኣብቲ ናይቶም እሱራት ምቕታል ግዜ ከምኡ እውን ኣብቲ ፍጻመ ዘጋጠመሉ ቤት ማእሰርቲ ከም ዘይነበረ ክገልጽ እንከሎ፣ እቲ ቤት ፍርዲ ግና ነዚ ነጺጉ እዩ በቲ ቅትለት ናይቶም እሱራት ተሓታቲ ኢኻ ብምባል ንሕልፈት ፈሪድዎ ዘሎ። ነዚ ጉዳይ ብዝምልከት ድማ ብወገን መንግስቲ ኢራን ናብ መንግስቲ ሽወደን ናይ ተቃውሞ መልእኽቲ ዝቐረበ ኮይኑ፣ ሚኒስትሪ ወጻኢ ጉዳያት ኢራን ከኣ ንፈጻሚ ጉዳያት ኤምባሲ ሽወደን ኣብ ኢራን ጸዊዑ ተቃውሞኡ ከስምዕ እንከሎ፣ ነቲ ናይ ኑሪ ፍርዲ ከኣ ፖለቲካዊ ድፍኢት ዘለዎ መስርሕ ክትብል እያ ነጺጋቶ ዘላ። እዚ ወዲ 60 ዓመት በዓል ስልጣን ኣብያተ ማእሰርቲ ኢራን ነበር ኑሪ ናብ ሽወደን ብሓደ ተቃዋሚ መንግስቲ ኢራን ዝኾነ ኢራድ መስደጂ ናይ መዘናግዒ መርከብ ክትወሃብ ኢኻ ብዝብል ብምሽካዕ እዩ ናብ ሽወደን ከም ዝመጽእ ተገይሩ ኣብ ትሕቲ ቀይዲ ክኣቱ ዝኸኣለ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።